በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ናይ ሰራዊት ጌታ ልዑል እግዚአብሔር አምላኽ ነዛ መዓልቲ እዚአን ነዛ ሰዓት እዚአን ባሪኽን ቅዱስን ስለ ዝሃበና ክብርን ምስጋናን ውዳሴን አምልኾን ንዘለዓለም ንዑ ይኹን። እምበኣር ናይ ሎሚ ኣርእስትና ኣይትናወፁ። ኣብዛ እትናወፅ ዘላ ዓለም ሰላም ክንረክብ ንኽእል ዶ? እወ ንኽእል ኢና። ምኽንያቱ ሰላምና ካብ ኩነታት ዓለም ዘይኮነስ ካብቲ ኩሉ ዝኽእል ልዑል እግዚአብሔር ኣምላኽ እዩ። ካብ ማዕበል ዝበልፅ እምነት ተቐዳማይ ምስ እንሪኦ ካብ ማዕበል ዝበልፅ እምነት እዩ። ጎይታና ኢየሱስ ክርስቶስ ኣብ ጃልባ ህይወትና እናሃለወ ስለምንታይ ንፈርሕ? ማዕበልን ነፋስን ንደገ እምበር ንውሽጥና ከናውእ ከም ዘይግባእ እዚ ትምህርቲ የዘኻኽረና። ከምቲ ካልኣይ እንሪኦ እውን መንነት ክርስቲያን እዩ። መንነት ክርስቲያን ደሴትን አንበሳን እዩ። ክርስቲያን ማለት ከም ደሴት እዩ። ባሕሪ እናወፅ ንፋስ ይነፍስ፣ ደሴት ግን ካብ ቦታኣ ፈለክ ኣይትብልን እያ። ክርስቲያን ማለት ከም አንበሳ እዩ። ብዙሓት ኣራዊት ማለት ፀገማት ከይቦሙ እንተለው ንሱ ግን ብተስፋን ብህድኣትን ይነብር። ከምኡውን ኣብ ጊዜ ፀገም ዝግበር ምስጋና። ነቢይ እንባቆም በለስ እንተዘይፈረየት ኣነ ገና ብእግዚአብሔር ክሕጐስ እየ ከም ዝበለ ሎሚ እውን ወላ ነገራት ከምቲ ዝደለናዮ ኣይኹኑ፣ ኣምላኽና ግን ኣይልወጥን እዩ እሞ ብኡ ንሕጐስ። ከምኡውን ቃል ኪዳን ኣምላኽ ካብ ርእስኹም ሓንቲ ፀጉሪ ኣይክጠፍእን እያ። እግዚአብሔር ንህዝቡ ይሕሉ እዩ። ስለዚ ኣይትናወፅን ኣይትሸበሩን። ናይ ሃዋርያ ቅዱስ ጳውሎስ ተመክሮ መርከብ ክሳብ ተሰበረ ማዕበል እንተበርትዐ እኳ ካብ ርእሶም ሓንቲ ፀጉሪ ኣይክጠፍእን እያ ይብል። መለኮታዊ ተስፋ ኣለና። ንሕና ብኢድ እግዚአብሔር ዝተሓዝና ኢና እሞ ኣይንፍራሕ። ወገነይ ኩሉ ነገር ኣብ ትሕቲ ጽኑዕ ሓለዋ እግዚአብሔር እዩ ዘሎ። እቲ ዘይድቅስ ሓላዊ እስራኤል ምሳና ስለ ዝኾነ ኣይትናወፁን ኣይትሸበሩን። ስብሃት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን።